بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። ትሕዝቶ ናይ እቲ ኣስተምህሮና ኣብ ክታብ ተውሒድ ዘተኮረ እዩ። ኩላ ግዜ እቲ ዝበለጸን እቲ ዝዓበየን ከነተኩረሉ ዘለና፣ ክንመሃሮ ዘለና፣ ወግሒ ጽብሒ እውን ክንዘኻኸረሉ ዘለና ተውሒድ እዩ። ምኽንያቱ እታ ተውሒድ እያ ነጃ ተውጽኣካ። ኣብ ኣዱንያ ራሓ ጠማእኒና ትረክብ። ምኽንያቱ ዒባደቱላህ ንሓደ ረቢ ጥራሕ ዒባዳ ዝገብር እንተ ደኣ ኮይኑ፣ ረብል ዓለሚን ቅሳነት ጠማእኒና ይህቦም ማለት እዩ። الذين آمنوا ولم يلبسوا إيمانهم بظلم أولئك لهم الأمن وهم مهتدون ኢሉ። ሽርክ ዘይገብር ሰብ እንተ ደኣ ኮይኑ፣ ብጀካ ንረቢ እምበር ካብ ካሊእ ደይፈርሕ እንተ ደኣ ኮይኑ፣ እገለ ከምዚ ከይገብረኒ፣ ፍላን ከምዚ ከይገብረኒ ኢሉ ኣይፈርሕ፣ እንድሕር ደኣ ደይፈርሕ ኮይኑ፣ ርግኣት እዩ ዝረክብ። ምኽንያቱ ክጠቅም ክጎድእ ዝኽእል ብጀካ ረቢ ስብሓን ወተዓላ ካሊእ የለን ስለ ዝብል ማለት እዩ። እሞ እዛ ጉዳይ ናይ ተውሒድ ኣገዳሲት እያ። ኣብ ኣዱንያ ራሓ ኢኻ ትረክብ መዋሒድ ተኾይንካ። ኣብ ኣኼራ ድማ ሰዓዳ ትረክብ። ምኽንያቱ ሱዓዳእ ዝበሃሉ ርሕሰት ዝረኽቡ የውመል ቅያማ መዋሒዲን ጥራሕ እዮም። ተውሒድ ዘይብሉ ተኾይኑ ኣብ ሸቃዋ እዩ ዝነብር። ብፍላይ ኣብ ሽርኪ ወዲቑ ኣብዚ ዱንያ እዚ ካብ ሽርኪ ቶባ ከይበለ እንተ ደኣ ሞይቱ፣ ረብል ዓለሚን ኣይቕፍረሉን እዩ። إن الله لا يغفر أن يشرك به ويغفر ما دون ذلك لمن يشاء። ረብል ዓለሚን ንሽርኪ ዝገበረ ቶባ ከይበለ እንተ ደኣ ሞይቱ ኣይቕፍረሉን እዩ። ሽርኪ ከይገበረ ካሊእ ዘንብታት እንተ ደኣ ኣለዎ ኮይኑ ግን ታሕቲ መሺኣትላህ ይኸውን። ረብል ዓለሚን ተደልዩ ይምሕሮ ወይ ድማ በታ ዘንቢ ዝገበራ ተቐጺዑ መጨረሽኡ ግን ጀና ይኣቱ። ወሊዛሊክ እዛ ጉዳይ ናይ ተውሒድ ኣገዳሲት እያ ማለት እዩ። እምበኣሪ ኣብቲ ቀዳማይ ክፍሊ ዝሓለፈ ረቡና ዓዘ ወጀል وما خلقت الجن والإنس إلا ليعبدون ትብል ናይ ሱረት ዛርያት ንዓኣ ተፍሲራን ኩሉ ኩነታታን ሕክማ ንሕና ዝተኸለቕናሉን ዝብል ርኢና ነርና ማለት እዩ። ሎሚ ድማ ካልኣይቲ መርትዖ ኣስዒቦም ኣብዛ ናይ ክታብ ተውሒድ ዘቐመጥዋ ድማ ولقد بعثنا في كل أمة رسولا أن اعبدوا الله واجتنبوا الطاغوت ትብል እያ ማለት እዩ። ኣላሁ ዓዘ ወጀል የብርሃልና ኣሎ፣ ይገልጸልና ኣሎ። ولقد بعثنا ኢሉ ንኹሉ ህዝቢ ልኢኽናሎም ኢና። ولقد بعثنا في كل أمة رسولا፣ ረሱል ልኢኽናሉ ኢና ንኹሉ ህዝቢ ኢሉ። እንታይ ዝብሉ? أن اعبدوا الله واجتنبوا الطاغوت፣ ንረቢ ተገዝኡ፣ ካብ ጣዖት ረሓቑ ዝብሉ ልኡኻት ልኢኽና ኢና ኢሉ ረቡና ዓዘ ወጀል። ኢዘን እዛ ኣያ እዚኣ ولقد بعثنا ክብል ከሎ ረብል ዓለሚን ይነግረልና ኣሎ። يخبرنا الله سبحانه وتعالى أنه بعث في كل أمة، في كل أمة ማለት في كل جماعة، في كل جيل ማለት እዩ። ንኩሉ ህዝብታት ስኒ ልኡኽ ልኢኹሎም ኣላህ ረብል ዓለሚን፣ وهو أرحم الراحمين። ረሒም ስለ ዝኾነ በብእዋኑ ልኡኻት ልኢኹ። ሓታ እዞም ሩሱላት እዚኣቶም ክመጹ ከለዉ ደቂ ሰባት ገለገለ ዒናድ ዘለዎም፣ ትዕቢት ዘለዎም ስለ ዘለዉ፣ መን ኢኻ፣ ሓቅነትካ ኣረጋግጸልና ክብልዎም ስለ ዝኽእሉ፣ እቶም ነቢያት እውን፣ እቶም ሩሱላት፣ ረብል ዓለሚን ሙዕጂዛ ሂቡ ልኢኽዎም። ولقد بعثنا في كل أمة رسولا أن اعبدوا الله واجتنبوا الطاغوت ዝብሉ أيدهم بالمعجزات። ምእንቲ ንደቂ ሰባት ልኢኽዎም ጥራሕ ከየብቅዕ፣ ብኣፎም ጥራሕ እውን ገሊጾም፣ ግን ነቲ ሒዞሞ ድመጹ ሓቅነት ከም ዘለዎ እውን ደረጋግጽ እውን ብዙሕ ተኣምራት ሒዞም እውን መጺኦም ማለት እዮም። ሰይድና ዒሳ ተኣምራት ናቱ ብዙሕ ነይሩ። ሰይድና ሙሓመድ ዓለይሂ ሰላቱ ወሰላም ዝበዝሐ ተዋሂቦም ኣያት ወሙዕጂዛት፣ እቲ ዝዓበየ ተወዳዳሪ ዘይብሉ ተራፋይ ዝኾነ ድማ ቁርኣን ድማ ሙዕጂዛ ኣለዎም ናይ ሰይድና ሙሓመድ ሰለላሁ ዓለይሂ ወሰለም። እሞ ንኹሉ ህዝቢ፣ ንኹሉ ኡማ ስኒ ይብል ኣሎ ረቡና ዓዘ ወጀል፣ ንኹሉ طائفة من الناس بعثنا إليهم፣ እንታይ ልኢኽናሎም ኢሉ? ረሱል። ረሱል ክንብል ከለና፣ ነቢ ክንብል ከለና እንታይ ፍልልዩ እንተ ደኣ ኢልና፣ الرسول من أوحي إليه شرع جديد፣ ሓድሽ ሸርዒ ሒዙ ይመጽእ። ነቢ ግን ናይቲ ቅድሚኡ ዝነበረ ትእዛዛት ንዕኡ ይደግመሎም ማለት እዩ። ሽዑ ሓደ ህዝቢ፣ ሓደ ክፍለ ዘመን ሓሊፉ እውን ካሊእ ረበል ዓለሚን ሕግታት ክቕይሮ እንተ ደኣ ደልዩ ድማ ረሱል ይልእከሎም፣ ምስ ሙዕጅዝኡን ኩሉን ሒዙ ይመጽእ ማለት እዩ። እምበኣር الرسول من أوحي إليه بشرع وأمر بتبليغه والرسل كثيرون። ብዙሓት እዮም ተላኢኾም። ረበል ዓለሚን ዝለኣኾም ሩሱላት ኣብ ቁርኣን ልከሪም ጥራሕ 25 ተጠቒሶም ኣለዉ። منهم من قصصنا عليك ومنهم من لم نقصص عليك ኢሉ። እዚኦም ዝነገርናካ ዘይነገርናካ ድማ ብዙሕ ኣለዉ። ምኽንያቱ ኣዱንያ ብዙሕ ነገራት የሕሊፋ ማለት እዩ። ሕጂ ንሕና ኣብ ነቢ ሰለላሁ ዐለይሂ ወሰለም ናይ መጨረሻ መደምደምታ እዮም፣ ዓለም ተብቅዓሉ ማለት እዩ። ኣኽር ነቢይን፣ ናይ መደምደምታ ነቢ ድማ ነቢ ሰለላሁ ዐለይሂ ወሰለም ተላኢኾም ማለት እዮም። እዚኦም ሩሱላት እዚኣቶም ክሱር እዮም፣ ብዙሓት እዮም። منهم من سمى الله جل وعلا لنا في القرآن። ገለ ገለ ኣብ ቁርኣን ረብል ዓለሚን ሓታ በስማቶም፣ እቲ ዳዕዋ ናቶም፣ እቶም ህዝቢ ከመይ ነይሮም ገሊጹልና ማለት እዩ። ومنهم من لم يسم لنا፣ ገለ ድማ ደይነገረና ኣሎ ማለት እዩ። ورسلا قد قصصناهم عليك من قبل ورسلا لم نقصصهم عليك። ሩሱላት ኣለዉ፣ ረብል ዓለሚን ዛንትኦም፣ ብፍላይ ከም በዓል ሰይድና ሙሳ፣ ከም በዓል ሰይድና ዒሳ፣ ብዙሕ ሽግራት ኡሉል ዓዝም ደሕለፉ፣ ከም በዓል ሰይድና ኑሕ፣ ብዙሕ ጸገማት ደሕለፉ፣ እዚኣቶም ሓሙሽቲኦም፣ ብፍላይ ኢብራሂም ዓለይሂ ሰላም፣ ቅድሚኡ ኑሕ ዓለይሂ ሰላም፣ ሰይድና ሙሳ፣ ሰይድና ዒሳ፣ ሰይድና ሙሓመድ ሰለላሁ ዐለይሂ ወሰለም፣ እዚኣቶም ኡሉል ዓዝም ይበሃሉ ማለት እዮም። እዚኣቶም ብትንታነ እውን ተገሊጹልና ማለት እዩ። ولذلك ሩሱላት ርኢኹ ረቡና ዓዘ ወጀል ولقد بعثنا في كل أمة رسولا ኢሉ። እዞም ሩሱላት እዚኣቶም እዚ ኩሉ ዝድመጽዎ እንታይ እዩ እንተ ደኣ ኢልካ፣ ንረበል ዓለሚን ሓደ ንዑ ጥራሕ ዒባዳ ዝግባእ ክብሉ እዮም ማለት እዮም። إذن فنحن نؤمن بجميع الرسل፣ ብኩሎም ልኡኻት ረበል ዓለሚን ዝለኣኾም፣ من أولهم إلى آخرهم، من سمى الله لنا ومن لم يسم፣ ዝፈለጥናዮ ብሽሙን ደይፈለጥናዮን ረበል ዓለሚን ልኡኻት ከም ዝለኣኸ ንኣምን ኢና ማለት እዩ። والإيمان بالرسل أحد أركان الإيمان الستة። ሓንቲ ካብተን ኣርካን ልኢማን እውን ከምቲ ኩላትና ንፈልጦ ማለት እዩ፣ الإيمان بالرسل እዩ። الإيمان بالله፣ ኣርካን ልኢማን ሽዱሽተ ኣለዋና። الإيمان بالله وملائكته وكتبه ورسله። ورسله ክንብል ከለና እዚኣቶም ሩሱላት ረብል ዓለሚን ዝለኣኾም ማለት እዩ። ንምንታይ ኸሊእኽዎም ድማ ኣብዛ ኣያ እዚኣ ግልፂ ገይሩልና። ولقد بعثنا في كل أمة رسولا أن اعبدوا الله واجتنبوا الطاغوت። ንረቢ ተገዝኡ፣ ካብ ጣዖት ረሓቑ ብሉ ነይሮም። أن اعبدوا الله واجتنبوا الطاغوت። እዚኣ እንታይ ማለት እያ? وما خلقت الجن والإنس إلا ليعبدون ማለት እያ። ዝተኸለቀ ጅንን ኢንስን ንምንታይ እዩ? لعبادة الله። إذن فكما أن الله خلق الخلق لعبادته كذلك أرسل الرسل أيضا لعبادته። እቶም ሩሱላት እውን ድመፁ እውን ንዒባዳ ናይ ረቢ፣ ናብ ዒባዳ ናይ ረቢ እውን ዝመርሑ እዮም ማለት እዮም። ما أرسل الرسل يعلمون الناس፣ ረብል ዓለሚን ዝለኣኾም ልኡኻት እኮ ናይ ኣዱንያ ትምህርቲ ንኽህቡ ይኮኑ፣ እንታይ ደኣ ናይ ኣኼራ። ምኽንያቱ ንሕና ኣስልና ናይ ኣኼራ ኢና ማለት እዩ። መጺኻ ኣለኻ ኣብዚ ዱንያ እዚ ዝተወሰነ መዓልታት፣ ዝተወሰነ ዝቑጸራ ጸኒሕካ ሽዑ ትሰጋገር ኣለኻ ማለት እዩ። እምበኣር ነይታ መሰጋገሪ ዝኾነካ ናይ ዳሩል ኣኺራ ንዑ ዝሕብሩ ድማኒ ረበል ዓለሚን በብእዋኑ ልኡኻት ልኢኹ ማለት እዩ። እንታይ እዮም እዞም ልኡኻት እዚኣቶም? أن اعبدوا الله ይብሉ። هذا أمر፣ ትእዛዝ እዩ። اعبدوا الله፣ ንረብኹም ተገዝኡ ይብሉ። واجتنبوا الطاغوت፣ እዚ እውን ትእዛዝ እዩ፣ ላኪን ናሂ፣ ተኸልከሉ ድማ ካብ ሽርክ ዝብሉ ማለት እዮም። والطاغوت، أن اعبدوا الله واجتنبوا الطاغوت፣ ካብ ጣዖት ረሓቑ። ጣዖት ዝበሃል እንታይ እዩ? ካብ ጥቑያን ድመፀ እዩ። مجاوزة الحد፣ ካብ ልክዑ ድሓለፈ ጣዖት ይበሃል ማለት እዩ። نسأل الله السلامة والعافية። ንሸይጣን ሕጂ ጣዖት ይበሃል ማለት እዩ። ካብ ልክዑ ሓሊፉ ስገድ ተባሂሉ ሕራይ ኢሉ እዩ ክሰግድ ነይርዎ። إلا إبليس أبى واستكبر እምብለ ኢሉ تجاوز عن حده። ከምኡ እውን ዒባዳ ግበሩለይ ዝብል እንተ ደኣ ኮይኑ፣ ወይ ድማ ንዓና ተሓደሩና በሉ ኢኹም፣ ንሕና ኢና ነዛ ዓለም እዚኣ ነካይዳ፣ ፍላን ከምዚ እዩ ኢልካ ያዕኒ እቲ ናይ ረቢ ስራሕ ንመኽሉቕ ምሃብ እውን هذا ጣዖት ማለት እዩ። كل من دعا إلى عبادة غير الله ورضي به فهو طاغوت። ናብ ዘይ ረቢ ንዓይ ዕበዱኒ ዝብል ዝኾነ ልክዑ ዝሓለፈ ማለት እዩ፣ ጥቑያን ማለት እዩ። እዚ እንታይ ይበሃል ማለት እዩ? ጣዖት ይበሃል። إذن እምበኣር እዞም ልኡኻት እዚኣቶም اعبدوا الله ይብሉ ሓንቲ፣ ካልኣይቲ ድማ اجتنبوا الطاغوت። ነዚኣ እዮም ተላኢኾም መጺኦም ማለት እዮም። فالله أمرنا بعبادته واجتناب الطاغوت። ረቢ እንታይ ኣዚዙና? ዒባዳ ክንገብረሉ። እንታይ ከኸልኪሉና? ሽርክ ንኸይንገብር ድማ ከልኪሉና። والمراد بالطاغوت هنا كل ما عبد من دون الله من الأصنام والأوثان። ኩሉ ሰነም ብምስሊ ድዩ ብደይ ምስሊ ድዩ ብቁባ ድዩ ብገለ ድዩ ጌርካ ዒባዳ ንዘይ ረቢ ዝግበረሉ እዚ ጣዖት እዩ ማለት እዩ። ኩሉ ነገር እታ ንረቢ ዒባዳ ኩሉ ረቢ ድፈትዎን ዝረድዮን ዒባዳ እዩ። እቲ ንረቢ ዝግባእ ንኻልቀ ሰማዋት ኣብ መኽሉቅ እንተ ደኣ ኣውዒልካዮ ኣብ ጣዖት ኣውዒልካዮ ማለት እዩ። ምኽንያቱ ዘይግብኦ ኢኻ ሂብካዮ ዘለኻ። ጣዖት እኮ ወሰኑ ዝሓለፈ እዩ። መን እዩ እዚ ወሰኑ ዝሓልፍ ዘሎ? እዚ ኣብ ቀብሪ ዘሎ እንተ ደኣ ኮይኑ ሓመድ ደብዲብዎ ዘሎ፣ ጭቃ ደብዲብዎ ዘሎ፣ ጸዊዕካዮ ጸዊዕካዮ ሓንቲ መዓልቲ ሆይ ደይብለካ ዝኾነ ዒባደት ገይርላህ እንተ ደኣ ኮይኑ እዚ ኩሉ እዚ ካብዚ ረሓቑ ንኽብሉ እዮም እዞም ኣንብያ እዚኣቶም መጺኦም ማለት እዮም። كلها تسمى طواغيت። ላኪን እንተ ደኣ ደቂ ሰባት ይግዝእዎ ንሱ ግን ዘይረድየ እንተ ደኣ ኮይኑ ላኪን እዚ ጣዖት ኣይንብሎና። እወ እቲ ዒባዳ ዒባደት ጣዖት እዩ። ላኪን እቲ ዒባዳ ዝግበረሉ ዘሎ ዘይረደየ እንተ ደኣ ኮይኑ ዘይበለ እንተ ደኣ ኮይኑ ግን ጣዖት ኣይበሃልን። ولذلك ክንደይ ኣንብያ ኣለዉ፣ ክንደይ ሳሊሒን ኣለዉ፣ ንዓቶም እንዳኸደ ሰብ ዒባዳ ገብረሎም። ላኪን እዚኣቶም ንሶም ኣይበሉን ኣይኣዘዙን። ولهذا ربنا عز وجل በቲ ኩነታት ናይ የውመል ቅያማ መቸም ጉዳይ ጉዳይ ተውሒድ ስለ ዝኾነ እንታይ ይብሉ? ويوم يحشرهم جميعا። ረብል ዓለሚን ንኹሉ ይእክቦ፣ ነቶም ዒባዳ ዝገበሩን ነቶም ዒባዳ ዝተገበረሎምን። ويوم يحشرهم جميعا ثم يقول للملائكة፣ ንመላኢካ እውን ይብሎም፣ أهؤلاء إياكم كانوا يعبدون? ኣለዉ እንዲዮም ንመላኢካ ንገለ ዒባዳ ዝገብሩ? እዚኣቶም ሲ ንዓኻትኩም ድዮም ዒባዳ ዝገብሩልኩም ዝነበሩ? ይብሎም ረቢ። ሹፍ፣ እቲ መዓልቲ እቲ ከቢድ መዓልቲ እዩ። ፍርሕን ራዕድን ዘለዎ መዓልቲ እዩ። ኣብዚ መዓልቲ እዚ أهؤلاء إياكم كانوا يعبدون ይብሎም። ይፈልጥ እዩ ረብል ዓለሚን፣ ግን ነቶም ዒባደት ገይሩላህ ዝገበሩ፣ ነቶም ንረቢ ገዲፎም ንኻሊእ ዝምልኹ ዝነበሩ ምእንትን ክሓስሩን ክዋረዱን ማለት እዮም። ናይ ሕስረት መዓልቲ፣ ናይ ውርደት መዓልቲ እዩ። ምኽንያቱ ንዘይ ረቢ ዒባዳ ዝገበረ እንተ ደኣ ኮይኑ። قالوا፣ እቶም መላኢካ እንታይ ይብሉ? قالوا سبحانك أنت ولينا من دونهم፣ ንስኻ ኢኻ ናትና ሓላፊና። سبحانك፣ ንጹህ ዝኾንካ፣ ብጀካ ንዓኻ ንመን ይግባእ ዒባዳ? ኣንታ ጎይታና፣ ንስኻ ዝነጻህካ፣ سبحانك أنت ولينا من دونهم بل كانوا يعبدون الجن። እዚኣቶም ንሸያጢን ንኣጅናን እዮም ድግዝኡ ነይሮም። أكثرهم بهم يؤمنون፣ ንረቢ ገዲፎም ብኡ እዮም ኢማን ወይ ድማ ዒባዳ ዝገብሩ ዝነበሩ ማለት እዮም። إذن كل من تجاوز حده፣ ካብ ዓቐኑ ሓሊፉ ንዓይ ዒባዳ ግበሩለይ፣ ኣነ እየ በረካ እየ፣ ኣነ እየ ከምዚ እየ፣ ኣነ ከምዚ ዝብል ዝኾነ፣ እዚ نسأل الله السلامة والعافية ደይ ቦትኡ ሒዙ ኣሎ ማለት እዩ። ولذلك እዞም ኣንብያ اعبدوا الله واجتنبوا الطاغوت እዮም ድብሉ ነይሮም። ጣዖት ድበሃል كل ما يعبد من دون الله፣ ኩሉ ንረቢ ገዲፍካ ዒባዳ ዝግበረሉ ጣዖት ይበሃል ማለት እዩ። ولذلك ربنا عز وجل ኣብ ካሊእ ኣያ ናይ ቁርኣን እንታይ ኢሉ? ኣብ ካሊእ ሱራ፣ فمن يكفر بالطاغوت ويؤمن بالله فقد استمسك بالعروة الوثقى። هذه معنى لا إله إلا الله። فمن يكفر بالطاغوت፣ ንኹሉ ዒባዳ ንረቢ ገዲፍካ ዝግበር ዘሎ ብኹሉ ትኽሕድ፣ ማንም ይኹን ዝኾነ ይኹን፣ ላ ነቢ ይኹን ወላ ወሊ ይኹን ወላ ሳልሕ ይኹን፣ እዚኣቶም ትፈትዎም ደኣ እምበሪ ንዕኦም ቅንጣብ ትኣክል ዒባዳ ኣይትገብረሎምን ኢኻ። ሕጂ أيا كان ድኾነ ይኹን ደረጅኡ ይብጻሕ፣ فمن يكفر بالطاغوت፣ ብጣዖት ዝኸሓደ ክኽሕድ ኣለዎ። ሙእሚን እንተኾይኑ፣ ሙስሊም እንተኾይኑ እውን ብጠዋቂት፣ በቶም ዒባዳ ብገይርላህ ዝግበር ብኡ ኢኻ ትኽሕድ ማለት እዩ። እሳ እኳ لا إله إلا الله ትብላ ዘለኻ ማለት እዩ። فمن يكفر بالطاغوت ويؤمن بالله፣ ብረቢ ዝኣመነ፣ فقد استمسك بالعروة الوثقى፣ እታ ዝተረረት ገመድ ንዓኣ ሒዙ ኣሎ ማለት እዩ። እዛ ዝተረረት ገመድ ድማ ገመድ ናይ ነጃት እያ፣ ናይ ድሕነት እያ። ስሒባ ስሒባ ድማ ኣብ ጀና ተእትወካ ማለት እዩ። فهذا هو معنى لا إله إلا الله، الكفر بالطاغوت والإيمان بالله። እዛ ላኢላሃ ክትብል ከለኻ ብኹሉ ኢኻ ትኽሕድ ዘለኻ። ኢላህ ዝምለኽ ነገር ዒባዳ ዝግበረሉ የለን ኢለላህ፣ ብጀካ ሓደ ኣላህ ኢልካ ተረጋግጽ ኣለኻ ማለት እዩ። እዕቡዱላህ ወጅተኒቡ ጣጉት ክልተ ነገር ሒዛ ኣላ፣ ነፊ ወኢስባት ኣለዋ ማለት እዩ። ኢዘን ጀሚዕ ሩሱል ጃኡ ቢዳዕወቲ ኢለ ተውሒድ፣ ኩሎም ሩሱላት ድማ ናብ ተውሒድ ክጽውዑ እዮም መጺኦም፣ ወናሂ ዓን ሽርክ፣ ካብ ሽርክ ድማ ክኽልክሉ። ሃዚህ ሚለቱ ሩሱል፣ ሚላ መንገዲ ናይ ሩሱላት እዚ እዩ። ዓለይሂም ሰላቱ ወሰላም። ወህያ ሚለቱን ዋሒዳ፣ ኣንብያ ኩላቶም ሩሱላት ሓንቲ እያ መንገዶም፣ ኣይፈላለዩን እዮም። ኣብ ሸራይዕ እምበር ድፈላለዩ፣ ኣብታ ተውሒድ ኣይፈላለዩን እዮም። ኣልኢማኑ ቢላህ ወመላኢከቲሂ ወኩቱቢሂ ወሩሱሊሂ ወልየውሚል ኣኽር ንሰን እየን ማለት እዩ። ኣይፈላለዩ። ኣልኢማን ቢልቀዳእ ወልቀደር፣ ነዚኣ እዮም ዝምህሩ። እዘን ሽዱሽተ ኡሱል፣ ኡሱል ልኢማን ይበሃላ። መሰረት ናይ ኢማን ኩሎም ኣንብያ ኣብዚኣ ሓደ እዮም ማለት እዮም። ሚለቱ ሩሱል ሓንቲ እያ ማለት እዩ። ወኢን እክተለፋ ሸራኢዑሁም፣ ሸሪዓታት ይፈላለ ይኸውን። ሙምኪን እቲኦም ድጸምዎ ዝነበሩ ህዝብን ቅድሜና ዝነበሩን ንሕና ንጸሞን ወይ ሰላት ድሰግድዎ ዝነበሩ ቦታ ድሰግድሉ ዝነበሩ እዚ ክፈላለ ይኽእል። ኣማ ኣብቲ ኢማን ላኪን ንረቢ ጥራሕ ዒባዳ ትብል ግን ኩላቶም ሓንቲ እዮም፣ ኣይፈላለዩን እዮም ነይሮም ማለት እዮም። ወሊዛሊከ ነቢ ዓለይሂ ሰላቱ ወሰላም ብምንታይ መሲሎሞም? ኢኽዋ ሊዓላት ኢሎም። ኣልኣንብያ ኢኽወቱን ሊዓላት ዲኑሁም ዋሒድ። ከምዚ ካብ ሓደ ሰብኣይ ዝፈረዩ እዮም። ወኡመሃቱሁም ሸታ። ሕጂ ሓደ ኣቦኦም ኣለዎም፣ ካብ ብዙሕ እንተ ደኣ ወሊዱ ኮይኑ፣ መሰረቶም እዚኣቶም ናብ መን እዮም ድምለሱ? ናብቲ ሓደ ኣቦኦም ማለት እዮም። ከምኡ ማለት እዮም ድማ እታ መሰረት ናይ ዲኖም ስኒ እኽዋ ሊዓላት ድበልዋ ነቢ ሰለላሁ ዐለይሂ ወሰለም ሓንቲ እያ። መሰረቶም ኣይፈላለዩን እዮም ኣንብያ። ፈዲኑ ሩሱል ዋሒድ፣ ሓንቲ እያ። ኣልኢማኑ ቢላህ ወመላኢከቲሂ፣ ከምኡ ድማ ኣልኢማን ቢልየውም ልኣኽር ወቢልቀደር። እዚ ኩሉ እዚ መሰረት እዩ፣ ኡሱል እዩ ማለት እዩ። ሊሃዛ ረቡና ዓዘ ወጀል እንታይ ኢሉ? ሊኩልን ጀዓልና ሚንኩም ሽርዓተን ወሚንሃጃ ኢሉ። ሸሪዓ፣ መንሃጅ፣ ኣካይዳ ካብ ሓደ ነቢ ናብ ሓደ ነቢ ይፈላለይ ማለት እዩ። ኣማ እቲ ዲኖም ላኪን ሓደ እዩ ማለት እዩ። ሓደ ረሱል ድማ መፅዩ፣ ካሊእ ረሱል ምስ መፀ ድማ እቲ ሒዝዎ ድመፀ መንገዲ ንዑ ሒዝካ ኢኻ ክትከይድ ደለካ። ላ ኣይደሊን እየ፣ በቲ ናይ ተቐዳማይ ሸርዒ እየ ዝኸይድ ኣይትብልን ኢኻ። ረሱል ዓለይሂ ሰላቱ ወሰላም ምስ መፁ ነቲ ቅድሚኡ ዝነበረ ሸሪዓታት፣ ነቲ ቅድሚኡ ዝነበረ ሕግታት ድማ ንኹሉ ድማ ሓድሽ ሸሪዒ ሒዞም መፅዮም፣ በቲ ሸርዒ ናይ ረሱል ኢኻ ትኸይድ ማለት እዩ። ቅድሚኦም ዝነበሩ ሰይድና ሙሳ፣ ሰይድና ዒሳ ኣብቲ ግዜ እቲ ዝነበሩ ድማ በቲ ሸርዒ ዝነበረ ይኸዱ። ኣማ ኣብታ ተውሒድ ግን ኩላቶም ሓደ እዮም፣ ኣይፈላለዩን እዮም ማለት እዮም። ፈሚንሁም መን ሃደላህ፣ ነዚ መንገዲ እዚ ቅንዕና ድማ ረብል ዓለሚን ኸይር ዝደለየሎም ድማ ኣጃበ ሩሱል፣ ንረሱላት ዝተኸተሉ ኣለዉ። ወሚንሁም መን ኣባ፣ ገሊኦም ድማ እምብለ ኢሎም፣ ሓቀት ዓለይሂ ደላላ፣ ጥፍኣት መንገዲ መሪጹ ማለት እዩ። ወሊዛሊክ እቲ ቅንዕና መንገዲ ዝደሊ ዝኾነ እታ መንገዲ ናይ ኣንብያ ሓንቲ እያ፣ ኣይትፈላለይን እያ። ኣልኣንብያ ካብ ሰይድና ኑሕ ጀሚርካ ሽርክ ምስ ኣተወ ሰይድና ኑሕ መጺኦም ካብ ሽርክ ድኽልክሉ ማለት እዮም። ቅድሚኦም ዝነበሩ እንተ ደኣ ነይሮም ኮይኖም፣ ከም በዓል ነቢላህ ኢድሪስ ቅድሚ ነቢ ኑሕ ነይሩ ይብሉ፣ ወይ ካልኦት ኣንብያ እውን እንተ ደኣ ተጠቒሶም ኣለዉ፣ እዚኣቶም መንገዲ ናይ መን እዮም ሒዞም መጺኦም ማለት እዮም? ናይ ሰይድና ኣደም። ሰይድና ኣደም ሸርዒ ነይርዎም፣ ነቲ ሸርዒ ንዕኡ ሒዞም፣ ንዕኡ ብኡ ተኸኪዱ ኢኹም ዝብሉ ደዘኻኽሩ ነይሮም ማለት እዮም። ላኪን ሽርክ ምስ ኣተወ ኣብ ህዝቢ ሰይድና ኑሕ ተላኢኾም። ሰይድና ኑሕ ድማ እንታይ እዮም ዝብሉ ማለት እዮም? እዕቡዱላህ ወጅተኒቡ ጣጉት። ነቲ ሽርክ ክቃወሙ፣ ናብ ተውሒድ ንዑ ክብሉ ንዓ እዮም ተላኢኾም ማለት እዮም። ወሊዛሊክ ክቡራት ኣሕዋተይ ኣሓተይ፣ እቲ ቀንዲ መሰረት ነጃ ደውፅኣካ፣ ድሕነት ደውፅኣካ እንታይ እያ እንተ ደኣ ኢልካ፣ ኣብታ ላኢላሃ ኢለላህ ሙሓመድ ረሱሉላህ ዝበልካ ኣብኣ ቀጥ ምባል ማለት እዩ። ካሊእ እገለ ይጠቅም እዩ፣ እገለ ትሕቲ እዩ፣ እገለ ልዕሊ እዩ ኢልካ ደረጃታት ሂብካ ንኻሊእ መኽሉቕ ዒባዳ ክትገብር የብልካን። ካብዚኣ እንድሕር ደኣ ወፂኻ፣ እሙር ናትካ፣ ኩነታት ናትካ ተዓርዩ ኣሎ ማለት እዩ። ወላ እኮ ኣበር ተሃለወካ፣ ዘንብታት እውን ተሃለወካ፣ ኣብ ዒባዳ ግን ንረቢ ጥራሕ እየ እንድሕር ኢልካ ግን፣ እዚ እቲ ድሕነት ናይ የውመል ቅያማ እዩ ማለት እዩ። ኢዘን እቲ ሙኣሊፍ ረሕመቱላህ ዓለይሂ ናይታ ክታብ ተውሒድ ኣለዚ ሁወ ሓቁላሂ ዓለል ዓቢድ ትብል፣ ኣወለን፣ ወማ ኸለቅቱ ልጅነ ወልኢንሳ ኢላ ሊያዕቡዱን ትብል ኣያ ዘኪሩልና ማለት እዩ። ከምኡ ድማ ወለቀድ በዓስና ፊ ኩሊ ኡመትን ረሱላ أن اعبدوا الله واجتنبوا الطاغوت ትብል እውን እዚኣ ካልኣይቲ መርትዖ ኣቕሪቡልና። ሳልሰይቲ ድማ وقضى ربك ألا تعبدوا إلا إياه وبالوالدين إحسانا። إذن ربنا عز وجل وقضى ربك ክብል ከሎ أي الله عز وجل أمر፣ رب العالمين ኣዚዙ። وقضى ربك እንታይ ኢሉ? ألا تعبدوا إلا إياه፣ ብጀካ ንረቢ ተዘይኮይኑ ንኻሊእ ከይትግዝኡ። شوف أمر ቀዳመይቲ وقضى ربك ألا تعبدوا إلا إياه። ብድሕሪኡ وبالوالدين إحسانا። ድሕሪኡ عمل صالح ደድልየካ፣ ብተውሒድ ምስ ሓዝካ፣ ኢማን ምስ ገበርካ፣ لا إله إلا الله ምስ በልካ፣ ብድሕሪኡ أعمال صالحة ተጌርካዮ እሰይ፣ ሕጂ ተጠቂምካ ማለት እዩ። ካብታ ተውሒድ ተኣሊኻ ኣብ ሽርክ ከለኻ لكن أعمال صالحة ተጌርካ ወላ ሓንቲ ይጠቕመካን እዩ። ኣብታ ተውሒድ መጀመርያ ብኣኻ ቀጥ ክትብል ደለካ ማለት እዩ። إذن وقضى ربك፣ القضاء፣ قضى ክብል ከሎ ብዙሕ ዓይነት ኣለና። القضاء له عدة معاني، منها القضاء والقدر ንብል ማለት እዩ፣ ውሳኔ ናይ ረቢ ማለት እዩ። ومنها الحكم والشرع، وقضينا إلى بني إسرائيل ኢሉ ربنا عز وجل። ከምኡ እውን فقضاهن سبع سماوات ዝብል ኣሎ። فإذا قضيتم الصلاة فانتشروا في الأرض። እዚ ኩሉ እዚ معاني ሓቲ ናይቲ قضاء ዝብል እዩ። فإذا قضيتم أي فرغتم من الصلاة ማለት እዩ። إذن قضى معنى ኣብዚኣ እንታይ ማለት እዩ? شرع وأمر፣ رب العالمين ስኒ ኣዚዙ እዩ። እንታይ ኣዚዙ? ألا تعبدوا إلا إياه፣ ብጀካ ንዕኡ ንኻሊእ ከይትግዝኡ። والله لم يشرع عبادة غيره أبدا። ኣብ ዝኾነ ይኹን ملة ካብ ሰይድና ኑሕ ጀሚርካ ክሳብ ሰይድና ሙሓመድ عليه الصلاة والسلام ንእገለ ዒባዳ ግበሩሉ ብኡ ጌርኩም ምጹኒ ኣይበለን ربنا عز وجل። ኩሉ ቁርኣን ረኣዮ፣ وقضى ربك ألا تعبدوا إلا إياه أن اعبدوا الله واجتنبوا الطاغوت وما أمروا إلا ليعبدوا الله مخلصين له الدين። ኩሉ ቁርኣን اعبدوا الله ጥራሕ ድብል እዩ፣ ንረቢ ተገዝኡ ዝብል እዩ ማለት እዩ። إذن الله عز وجل ብጀካ ናብኡ ዒባዳ ንክንገብር ተዘይኮይኑ ንኻሊእ ኣይኣዘዘን። أن اعبدوا الله واجتنبوا الطاغوت وقضى ربك ألا تعبدوا إلا إياه وبالوالدين إحسانا። ألا تعبدوا هذا نفي፣ ألا تعبدوا ኣይትገዛእ፣ لا إله ማለት እዩ። إلا إياه፣ إلا الله إثبات ማለት እዩ፣ ምርግጋጽ ማለት እዩ። ብድሕሪኡ ربنا عز وجل أن اعبدوا الله وقضى ربك ألا تعبدوا إلا إياه ምስ በለ وبالوالدين إحسانا ኢሉ። إحسان ግበር ኢኻ ንወለድኻ። ኩላ ግዜ طبعا ኣብ ቁርኣን الكريم ረቢ ሓቂ ናቱ ምስ ዘከረ ምስ ኣቋሪኑ ድማ ብዙሕ ግዜ ድማ حق الوالدين ይዝክር ማለት እዩ። እዚ እቲ ዕብየት ናይ ወለዲ፣ ክብረት ናይ ወለዲ ዓብዪ ምዃኑ ማለት እዩ። ከምኡ ኣብ حديث القدسي ኣለና፣ أنا أغنى الشركاء عن الشرك ኢሉ። يعني ሓደ ብጻይ ይደሊ ይኸውን፣ ሽርካ ይደሊ ይኸውን፣ لكن رب العالمين شريك ኣይደልን እዩ። أنا أغنى الشركاء عن الشرك ኢሉ። من عمل عملا፣ እንተ ደኣ ሓንቲ ስራሕ ሰሪሑ፣ أشرك معي فيه፣ ምሳይ ድማ ኣብኣ እንተ ደኣ ኣብታ ዒባዳ እንተ ደኣ ኣሻሪኹ ኢሉ፣ تركته وشركه። ንዓኻን ነቲ ዝገበርካ ዒባዳ ንኹሉ እዩ ረቢ ዝገድፎ ማለት እዩ። ኣብ ካሊእ رواية فهو للذي أشرك وأنا منه بريء። እንተ ደኣ ዒባዳ ጌርካ ንረብን ንኻሊእን ኣቋሪንካ ዒባዳ እንተ ደኣ ጌርካያ፣ ረቢ ነቲ ዒባዳ ዝገበርካሉ ንዑ ጥራሕ እዩ ዝገድፈካ ማለት እዩ። وأنا منه بريء ኢሉ፣ ኣነ ኣብቲ ዒባዳ ናትካ የለኹን ኢሉካ ማለት እዩ። ንምንታይ? رب العالمين ኣይደሊን እዩ ዒባዳ إلا ንብሕቱ ተዘይኮይኑ። መን እዩ እዚ መዳርግቲ ናይ ረቢ ትገብሮ ዘለኻ? عظمة ናይ ረቢ ዘይፈለጥካ ኮይንካ ኢኻ፣ ክብረት ናይ ረቢ ዘይፈለጥካ ኮይንካ። رب العالمين جل جلاله الذي إذا أراد شيئا أن يقول له كن فيكون፣ ንሓደ ነገር ክገብሮ ክውዕል እንተ ደኣ ደልይዎ ኩን ተይልዎ ዝኸውን رب العالمين፣ ነዚ ገዲፍካስ ናብ مخلوق ከማኻ ضعيف ድኾነ እሞ ኣክሪምዎ እዩ እንዳበልካ፣ ከምዚ እዩ እባ እንዳበልካ፣ ዛንታታት ኣምጺኻ ንዑ ዒባዳ ክትገብረሉ፣ هذا أمر عظيم፣ ከቢድ ነገር እዩ ማለት እዩ። ስለዚ ربنا عز وجل وقضى ربك ألا تعبدوا إلا إياه ኢሉ፣ وبالوالدين إحسانا። ብድሕሪኣ ዘላ መርትዖ ድማ واعبدوا الله ولا تشركوا به شيئا። እዚኣ ኣያ እዚኣ ብዙሕ ግዜ ኣብ ቁርኣን ትደጋገም እያ። واعبدوا الله ولا تشركوا به شيئا። إذن شيئا ክብል ከሎ እውን ወላ ትንኣስ ማለት እዩ። اعبدوا الله ولا تشركوا به شيئا። اعبدوا الله። اعبدوا الله እንተ ደኣ ኢሉካ ዒባዳ ንረቢ ግበሮ ኢኻ። እንታይ እዩ ዒባዳ? ኩሉ ረቢ ዝፈትዎን ዝረድዮን ዝኾነ ማለት እዩ። ሰላት ዒባዳ እዩ። ስያም ዒባዳ እዩ። ዱዓ ያ ረቢ ኢልካ ምልማን፣ ኢድካ ሓፍ ኣቢልካ ትልምኖ ዒባዳ እዩ። እታ ምልማን ኣብ ዘይ ረቢ እንተ ደኣ ውዒልካያ ወጺኻ ኣለኻ ማለት እዩ። ሽርክ ጌርካ ኣለኻ። تركته وشركه ኢሉ። ንስኻ ናብ ካሊእ ለሚንካ ወይ ኣብጽሑኒ ኢልካ ወይ ንዕኡ እንተ ደኣ ለሚንካዮ፣ ረብል ዓለሚን ኣብዚ ጉዳይ እዚ የለን ማለት እዩ፣ ገዲፉካ ኣሎ ማለት እዩ። وأنا منه بريء ኢሉ። እንታይ ደኣኒ ኩሉ ዒባዳ ዘብኡ፣ ዒባዳ ዝበሃል ረቢ ዝፈትዎን ዝረድዮ፣ ብዙሕ ዒባዳታት ኣለ፣ ቃላዊ ኣሎ፣ ብቃልካ ትብሎ ኣሎ፣ ሱብሓነላህ፣ ኣልሓምዱሊላህ፣ ናይ ቃል እዩ። ርኩዕ ናይ ኣካላት እዩ። ምሃብ ሰደቃ ብኣካላትካ ካብ ገንዘብካ ትህቦ እዩ ማለት እዩ። ኩሉ ረቢ ዝፈትዎ ዝረድዮ ዝኾነ ናብ ረቢ ዘቀራርበካ ብጀካ ናብ ረቢ ተዘይኮይኑ ናብ ካሊእ ከተውዕሎ የብልካን። إذن واعبدوا الله ولا تشركوا به شيئا، نهى عن الشرك لأن الشرك يفسد العبادة። ምኽንያቱ ሽርኪ ንዒባዳ የባላሹ እዩ ማለት እዩ። كما أن الحدث يفسد الصلاة። ውዱእ ገይሩ ሓደ ሰብ ኣብ ሰላት ክኣቱ እንዳበለ እንተ ደኣ ሓደስ እንተ ደኣ ገይሩ ውዱእ በጢላ ኣላ። እንተ ደኣ ሽንቲ ቤት ከይዱ ከይሰገደ ከሎ ውዱእካ ጀድዳ ይበሃል። ነታ ዒባዳ ድማ ተባላሽዋ ድማ እንታይ እያ እንተ ደኣ ኢልካ ድማ ሽርክ እያ ማለት እዩ። ስለዚ ሰብ ካብ ሽርኪ ክጥንቀቕ ኣለዎ ማለት እዩ። ኢንሻኣላህ እቲ ድመጽእ ደሎ ትሕዝቶ እውን ክንቅጽል ኢና። ونسأل الله عز وجل أن يوفق الجميع وصلى الله وسلم على نبينا محمد.